سلام دعنا هبلنا تخطاتلتي أقسماويان مراخة بحفاش AMN نزي ساعات تتسنادو زيناتات انه فلما غندي ندبتاتينا هوحات وعلى بريتوريا فريسو النابلة يأوج الليلو ممهر عبرها هايلزكي بزرزر النريو زينانا ايو لعل سسان حموشتان إثيوبياويان سدتنياتات بمسققار حاشش تترطيروم عبطبوغ بيت ماسرتي كامزلو تقاليتو وجباوي منقستنة الزهاسيو هزب تقراي كابز وجغو ملعال أسئنوو كامزلو تقاليتو سوماليان حبرة أوروبان فلا مايزة محزنة كامزكايدا تحبيرو نايزيو من كالوتن زرزر كسعبيو سناي مكتتال لعل سسان حموشتان إثيوبياويان سدتنياتات بمسققار حاشش تطرطيروم عب طبوغ بيت ماسرت كامزلو تقاليزو اتوم موت زطبي زلو إثيوبياويان سدتنياتات عب سعود عرب بقبن مسققار حاشش زتخسسو انتو حدا سسان حموشتان سدتنياتات قطعات موت كفتامم كامزخلن عب سقات كامزلون تكالت طباقي سباوي مسلات هيموان رايتس ووتش حبيرو ات تكال نت قداي كابز غربو منجتات رخيبيو بزبلو حابريتا كامزح حبرو عب ميازي 13 كلتشحن 18 عام تمرت 3 إثيوبياويان عب سعودي نايموت فرد تفريد وميو دحر مبال عب زحز اوان عب بيت معسرتي كميس مشاي تزركبو كالوت استات سسان حموشتن زخونو إثيوبياويان بتمساسال جبن نايموت فرد تفريدوم معالتهم يصبيو كامزلو تقاليتو كابتوم موت تفريدوم زلو وشتي مبزحتهم تولت تግራይ كامزخونون بزنبرت انت تاوكينات مخنيات كاب هاجروم زتسدديوم دمايلو كم حبريتا اتتكال اتوم اسورات حاشش محاز اب سعودي بموت كم زغصع اخول جنزابه اينبرومن بمبال انت تقس قاليوم دما ناب سعودن متاو بزي حقاويان اسغاغر تدلالو تجديدوم كم زحازو تقاليتو اتوم اسورات اخول ناي حق مكلاخل طبقان اترغامن كم زي قربلومن كمون ابوان مرمرا موقعتن منقلتعن كم زبصحوم حبيرو اتي نايموت قطعات كسرز دما كل مداوي صعرن كجبر اتتكال صاوعيت اغريبولو سوماليان حبرة أوروبان فلا مايزة محزنة كامزكايدا تحبيرو سوماليان حبرة أوروبان عب مقادشو فلا مايزة محزنة كايدن عب بوليتيكاوي مرققا صدتاو متحققاز سدتن وفرن زتكورة زررب كامزكايدا سبا سلطان تهاجر قليتهم هلو اتاخيبا بمسارة عنقد 3 سممع سامواز تخايدة خوينو عب منقو حبرة أوروبان عبالاتو هاجرات مشارخ تهاجراتن كرتاو زتكايد زدنققيو زررب زلاغن نخلتيو زتقمن محزنة بزبل تيمايو تخايدو زلو زتا سوماليا مسقجت وشمت عرب زت اساسر درقي موساخ سباوي دليتاتن زباوي زي مرققان حاويسو الناس خيد زلو بوليتيكاوي صطتاون سباون صقطታት ኣብ ዘጋጠመሉ ዘሎ እዋንዩ ተኻይዱ ሰበ ስልጣን ሕብረት ኣውሮፓ እቲ ግጭት ንቁጠባ ኣውሮፓውን ይጸልዎ ከም ዘሎ ብምሕባር ውድድር ኣህጉራዊ ኣቓልቦን ጸጋታትን ይውስኽ ከም ዘሎ ሓቢሮም እቲ ዘተ ልዕልና ሕግን ዲሞክራታይዜሽንን ሰላምን ምርግጋን ስደትን መንቀሳቀስን ከምኡውን ኣጀንዳ ቁጠባውን ዓለማዊ ኣፍደገን ዝብሉ 4 ቀንዲ ጉዳያት ዝሓቆፈ መንባሩ ጸብጻብ ሄራን ኦንላይን ኣረዲዩ ማእኸል ስለያ ኣሜሪካ ኢራን ሰፊሕ ናይ ሚሳይል ዓቕሚ ከም ዘለዋ ኣረጋጊጽሉ ምምሕዳር ትራምፕ ነቲ ወታደራዊ ሓይሊ ኢራን ፈሪሶ ዝብል ተደጋጋሚ ሙግት ዝጻረር መረዳእታ ስለያ ኣሜሪካ ትሄራን ገና ሩኡይ ናይ ሚሳይል ዓቕሚ ከም ዘለዋ ዝሕብር ሚስጥራዊ ስለያዊ ገምጋም ኣሜሪካ ዕላዊ ጌራ ብመሰረት ጸብጻብ ኒውዮርክ ታይምስ ኣብ መጀመርታ ወርሒ ጉንበት ዝተረኸበ ስለያዊ ሓበሬታ ኢራን ኣብ ጥቃ መጻብቦ ሆርሙዝ ካብ ዝነበራ 33 ቦታታት ሚሳይል ኣብ 30 ኣገልግሎት ስርሒት ከም ዝመለሰት ኣረጋጊጹ ኢራን ክሳብ ሕጂ ኣስታት 70 ሚእታዊት ናይ ተቅድሚ ኩናት ዝነበራ ዕቁር ሚሳይላትን ተንቀሳቀስቲ ላንቸራትን ከም ዘለዋ ገሊጻ እቲ ገምጋም ብተወሳኺ ኣብ መላእ ሃገር ዳርጋ 90 ሚእታዊት ካብተን ኣብ ትሕቲ መሬት ዘለዋ መኽዘንን ሞንጫፍን ሚሳይላት ኢራን ሕዚ ብኸፊል ወይ ብሙሉእ ኣብ ስራሕ ከም ዘለዋ ኣረጋጊጹ
ኣሜሪካን እስራኤልን ኣብ ወርሒ ለካቲት 2018 ዓ.ም ኣብ ልዕሊ ኢራን መጥቃዕቲ ካብ ዝጀምራ ንድሓር ዞባዊ ወጥሪ እናገደደ ይመጽእ ዘሎ ኮይኑ ብመሰረት እቲ ዕቁር ዓቕሚ ኣጽዋር ኢራን ቀጻለ ዘይምርግጋእ ክህልው ከም ዝገብሮ የረድኡ። እዚ ድማ ኢራን ንመጻብቦ ሆርሙዝ ምዕጻው ሓዊሱ ኣብ ልዕሊ እስራኤልን መሻርክቲ ኣሜሪካን ኣብ ወሽመጥ ዓረብ ሕነ ክትፈድዕ ዕድል ከም ዘለዋ ጸብጻባት የረድኡ። ሕዚ ድማ ብትንታነ ናብ እንሪኦም ዛዕባታት ክነስግረኩም። ውድባዊ መንግስትነት ዝሃሰዮ ህዝቢ ትግራይ ካብ ዝወደቆ ምልዓለ ስኢንዎ ከም ዘሎ ተገሊጹ። ስርዓት መንግስትነት ኣብ ትግራይ ኣብ ሓደ ውድብ ዝባሓተ ህዝቢ ከም ብሕታዊ ስርዓት ፖለቲካ ገይሩ ክሪኦ ዝገብሩ ውዲታት ኣካል ስርሑ ገይሩ ክሰርሕ ዝጸንሐ ህወሓት ድሕሪ ናይ 27 ዓመት ብጸጥታ ሓይሊ ዝተዓጀበ ጻንሒት ዝነበረ ውድብ ኣብዚ እዋን ንመዋእለ ስልጣኑ ዘፈታተን ፖለቲካዊ መንቆልቋል ገጢምዎ ከም ዘሎ ተፈሊጡ። ህወሓት ህዝባዊ ቃልስታት ናብ ውድባዊ ብቕዓትን ዓወታትን እናቐየረ ንህዝቢ ዝኸሰሮም ናይ ኣካል ደምን ህይወትን መጉዳእቲ ንናቱ ዕድመ ስልጣን መናውሒ ዝብለጻ ብትግራይ ዝባሓተ ውድባዊ መንግስቲ እናተባሃለ እዩ ዘሎ። ኣብዚ እዋን ኣብ መንጎ መንግስትን ውድብን ዘለው ስርዓታዊ ኣፈላላያት ዝርዳእ ማሕበረሰብ እናተበራኸተ መምጽኡ ስዒቡ ኣብቲ ውድብ ንዘመናት ብወታደራውን ሲቪላውን መሓውር እቲ ውድብ ዝነበሩ ኣካላት ዝተፈለየ ናይ ሓሳብ ኣማራጺ ከናድዮ ምጅማሮም ተፈሊጡ። ይኹን እምበር ታሪኻዊ ስሕተት ውድብ ህወሓት ናይ ሓሳብ ኣፈላላይ ዘለዎም ሰባት ከም ባንዳነት ረብሓ ህዝቢ ዝቃወምን እናምሰልካ ዝቐርቡ ጸለመታት ካብቲ ውድብ ተገንጺሎም ካብ ዓዶም ርሒቆም ክቃለሶን ናይ ባዕሎም ፖለቲካዊ ውድባት መስሪቶም ንህዝቢ ትግራይ ኣማራጺ ማኒፌስቶ እናቕረቡ ከም ዝርከቡ ይገልጹ። ህዝቢ ትግራይ ህወሓት ካብ ዝባሓቶ ውድባዊ መንግስቲ ወፂኡ ሓቋፋይ ህዝባውን ፖለቲካውን ኣረኣያታት ዘካተቱ ኣማረፅቲ ውድባት ኣብ ሳንዱቕ መረፃ ድምፁ ከንብረሎም ኣብ ዝጠልብ መድረኽ ከም ዘሎ ካብ ሕሉፍ ውድባዊ ስርዓተ መንግስቲ ዝወሰዶም ተሞክሮታት ዓበይቲ ፖለቲካዊ ርድኢት ክህልዎ ከም ዝገበርዎ ምሁራት ይገልጹ። ካብ እዋናዊ ጉዳያት ክያዶታት ውድባዊ መንግስቲ ህወሓት ከይወፃኻ ክረአ ዝግብኦ ሓቅታት ህወሓት ውድብ ህወሓት መንግስቲ ካብ ምጅማር ጽንተታዊ ኩናት ትግራይ 2013 ዓ.ም ካብ እዋናዊ ታሪክ ከይረሓቕና ዝብሉ እቶም ሰብ ሞያ ሕጊ ኣብ እዋን ጽንተታዊ ኩናት ትግራይ መንግስቲ ከም መንግስቲ ወፊሩ ዝተቃለሶን ህዝባዊ ኩናት ብምንባሩ ህዝቢ ተቃሊሱ ብሌድ ዓይኑ መናሰይ ደቁ ኣወፊዩን ናብ ፕሪቶሪያ ዘብፅሖ ቃልሲ እቲ ውዕሊ ኣብ ክንዲ ህዝቢ ዝወከለ መንግስቲ ፈራሚ ዝኸውን ህወሓት ብናይ ህዝቢ መስዋዕትን ቃልስን ናብ ውድባዊ ረብሓ ብምቕያር ብውድብ ደረጃ ወሪዱ ብምፍራሙ ንተግባራውነቱ ድኹም ውፅኢት ከም ዘስዕበውን ይግለጽ። ነዚ እውን እዩ ብናይ ህዝቢ ቃልስን መስዋዕትን ህወሓት መንነታ እናረጋገፀት ዝመፀትን ሕዚ እውን ነቲ ፍጻመ ውድብ ህወሓት ዓቕምታት ኣፍልጦዋን ብዙሓት ኣባላታ ምስ ተፈራረሱ ጊዜኡን ኣፍልጦን ዝሓለፎ መንግስቲ ብዝብል ኣካይዳ ኣብ ምምላስ ብጽዑቕ እትሰርሕ ዘላ ህወሓት ትኸዶ ዘላ ምምላስ መንግስትነት ትግራይ ኣብዚ እዋን ብዙሓት ሕቶታት እናልዓለ ከም ዝርከብ ዝፍለጥ ኮይኑ ህወሓት ይምልሶ ኣለኹ ንትብሎ መንግስትነት ክልላዊ ድዩ ሃገራዊ ብርኪ ሒዙ ዝብል ሕቶ ዘልዕለ ተጋዳላይ ኣማኑኤል ኣለማዮሁ ክልላዊ መንግስቲ ትምለስ እንተሃልያ ህወሓት ነቲ መንግስትነት ኣፍልጦ ዝህብ ሃገራዊ መንግስቲ ከም ዝጠልብን ንሱ ድማ ኣይኮነንዶ ነቲ ብፀረባ መረፃ ዝተመረፀ መንግስቲ ዝበሉ ኣፍልጦ ክህብ ነቲ ዝፍለጥ ህዝቢ ትግራይ እኳ መሊኡ ከጽንቶ ላዕልን ታሕትን ይብለሎ ዝበለ ኮይኑ ትግራይ ሃገራዊ መንግስቲ ትምልስ እንተሃልያ ድማ ትግራይ ናይ ሃገርነት ኣፍልጦ ክህልዋ ግድን ከም ዝብል የስምረሉ። ስለዝኾነ ድማ ህወሓት ይምልስ ኣለኹ ትብሎ መንግስቲ ዝተመናመነ ዓቕማ ንምሽፍፋን ምዃኑ እምበር ኣብ ትሕቲ ወረርቲ ሓይልታት ዝርከብ ህዝቢ መን ወኪሉ ስለ ዝተሳተፈ እዩ መንግስቲ ብምልኣተ ቤት ምኽሪ መንግስትነት ኣብ ትግራይ ተመሊሱ ኩሉ ከልዕሎ ዘለዎ ውራይ ተጋሩ ከም ዝገብሮ ይንገር። ነዚ እውን እዩ ኣብ ትግራይ ንሰለስተ ዓሰርተታት ዝቐጸለ ስርዓት ውድባዊ መንግስቲ እምበር ህዝባዊ መንግስቲ ኣይነበረን ዝበሃልን ዘሎን ቀንዲ ህዝባዊ ርድኢት ዝጠልብ መሰል ምዃኑ ፖለቲከኛታት ዝገለጹ። ከም መስርሕ ስልጣን ውድባት ፖለቲካ ውድባት ንፍሉይ ስለ ሓሳብ ጎስጓስ ብምግባር ብጸብለልታ ስነ ሓሳብ ማለት ፕሮግራም መትከላትን ህዝባውነት ዘለዎ ዕላማን ኣነጺረን ናብ መድረኽ መረፃ ቀሪበን ብድምፂ ህዝቢ ክሓልፋ ይወዳደራ
بدمت حزب سلطان زرخبا مخانن تنصيرو زحادره علماዊ መስርሕ ውድባት ፖለቲካ ምዃኑ ዝገለጹ ፖለቲከኛታት ዘይተመረጸ ውድብ ንኣባላቱ እምበር ንህዝቢ ኣይውክልን ፍልፍል እቶቱ ካብ ወለንታውያን ኣባልነትን ውልቀ ሰባትን ከም ዝርከብ ይግለጽ ኣብ ውድብ ሕወሓት እዚ መስርሕ ኣይሰርሕን ጥራይ ዘይኮነስ ሕወሓት ሰበስልጣናታ ብሃፍተ መንግስትን ህዝብን ዝሞናገዱ ናይ ፖለቲካ ነጋዶ እዮም ከብልውን ይገልጽዎም ብኻልእ ገጽ መንግስቲ ህዝብን ምግልጋልን ንምምሕዳርን ዝተመረጸ ኣካል ብገደብ ግዜ ዝወርድ ዝድይብ ዝምረጽ ዝወድቕ በመንግስታዊ እቶት ገንዘብ ከፈልቲ ግብሪ ዘመሓደር ስርዓት ኮይኑ ሙሉእ ናይ ህዝቢ ውክልና ይህልዎ በመሰረት ድምጽ መረጻ ድማ ይብል ዓለማዊ መስርሕ ስነ መንግስቲ እዝውን ኣብ ትግራይ ተራእዩ ከም ዘይፈልጥ ድማዮም ዝምጉቱ መንግስቲ በሃገራዊ አገልገልቲ ከም ቤት ምኽሪ ዳያኑ ፖሊስን ወታደራትን ዝቆመ እዩ ናይ መላ ህዝቢ ውክልና ዘለዎ መንግስቲ ድማ ይበሃል ኣብ ትግራይ እቶም መሓውራት መንግስቲ ንውድብ ዘገልግሉ ናይ ውድብ እምበር ናይ ህዝቢ ውክልና ዘይብሎም ኮይኖም ዝመጹ ምዃኖም ዘነጽሩ እቶም ሰብ ሞያ ሕጊ ናይ ጥሪ 15 2017 ዓመተ ምህረት ዝተወሰነ ውሳነ ልዕሊ ኮር ንውሳነ ጊዜያዊ መንግስቲ ገዲፎም ንውሳነ ሕወሓት ምድጋፎም ኣብ ትግራይ ውድባዊ መንግስቲ እምበር ህዝባዊ መንግስቲ ነይሩ ኣይፈልጥን ብምባል ዝምጉቱ እቶም وهاب تريتو هزبي بعبيو كردو زقبا يبلو اتوم مهورات بوليتيكا ودبات يمرتا يودكا بزحشة سن حسابن بروغرامن زحدسا مخانن كفلت مخال ناي بلوط زيغا رقوحيو مسبلو كاب جزاي منغست وصاي زلوا ودبات بوليتيكا نحقن سرعاتن تغزين اب قصل تمرصاتات كساتفان كسعران بزحشة سن حسابن هزبن كنقحا تخيلو كم زلون مرصا سن منغستن لوعلاونت هزبن زبل سند يرغاغصو ኣብ መወዳእታ ሕወሓት ውዕለ ፕሪቶሪያ ፈሪሱ እናበለ ይእውጅ ዘሌሉ መምህር አብርሃ ሃይለዝጊ ኣብ ዩኒቨርሲቲ መቐለ መምህር ከምኡውን ኣብ ፖለቲካ ትግራይ ኣድሂቡ ናይ ባዕሉ ሓሳብ ብምሃብ ዝፍለጥ መምህር አብርሃ ሃይለዝጊ ምስ ኮርነር ፕረስ ኣብ ዝነበሩ ጻንሒት ቀንዲ ናይ ትግራይ ፖለቲካ ውድቀት ሕወሓት እዩ ክልቲኦም ጊዜያዊ ምምሕዳራት ትግራይ ስርሖም በአግባቡ ከይሰርሑ ዕንቅፋት ኮይኑ እዩ ካብ ዝሓሊፉ ድማ ሕዚ ኣብ ዝበፂሕና ዘለና ብናይ ሕወሓት ፖለቲካዊ ብልሽውና ምዃኑ የረድእ ናይቶም ክልቲኦም ጊዜያዊ ምምሕዳራት ጉድለት እዩ ናህንብሎ ግን ናይ ክልቲኦም ምምሕዳራት ጊዜያዊ ምምሕዳራት ናይ ጌታቸው ይኩን ናይ ጀነራል ታደሰ ጊዜያዊ ምምሕዳራት ንምንታይ እዮም ስርሖም ብግቡእ ክሰርሑ ዘይከኣል እንተይልና ግን ካው ላዕሊ እዩ ናይ ጊዜያዊ ምምሕዳር ናይ ክልቲኦም ጊዜያዊ ምምሕዳር ፀገም ገይረ ይወስደን ማለት እሳቶም ጽቡቅ እዮም ሰሒሖም ማለት ኣይኮነን ወይና ምድፍን ምግባር ኣይኮነን መን ይመስሪትዎም እዩ ተዋንኡ ንኣቶም ዝመስረተ ኣካል ሕወሓት ዝበሃል ኣካል እዩ ሕወሓት ዝበሃል ኣካል ተዝዕሩ ነይሩ ጊዜያዊ ምምሕዳራት ይዕሩ ማለት እዩ ኣብ ጊዜያዊ ምምሕዳር ዘሎ ኣብ ክልቲኦም ዝነበረ ጊዜያዊ ምምሕዳራት ብልሽት ብልሹና ብኣግባቡ ስራሕካ ዘይምስራሕ ናይ ሕወሓት ብኣግባቡ ስርሑ ዘይምስራሕ ውፅኢት እዩ ኢለ እየ ዝኣምናለ ስለዚ ሕማም ሕወሓት እዩ ካብ መጀመሪኡ እውን ናብዚ ዝመፀና ናይ ሕወሓት ናይ ፖለቲካ ብልሹና እዩ ናብዚ ይወፅሕና ኣብቲ ብልሹና ውፅኢት ኮይና ክነውግዕ ተለና ድማ ጊዜያዊ ምምሕዳር ድሕሪ ፕሪቶሪያ ተፈጠረ ናብ ፕሪቶሪያ ዘብቅዐ ናይ ሕወሓት መሪሕነት ድኹም መሪሕነት ሕወሓት ድሕሪኡ ከዓ ከይዱ ዝተውሃቦ ፀጋታት ውሕዳት ዋላ ይኹና ኣብቱ ዝነበረ ፀጋ እንዳነውግዕ ሕዚ ኣብ ሰፊሕ ምሕዳራ ኮይንካ ኣብ ሰፊሕ ምህዳር ኮይንካ ተውግዖ ዕድላት ዘይክህሉ ይኽእል እዩ ኣብቶም ፀበብቲ ኣብታ ተዋሃበና ኣብታ ዘላትና ኮንቴክስት ኮይና ክነውግዕ እንተለና ግን ድሕሪ ፕሪቶሪያ ዝተዋሃበካ ናብኡ ንምንታይ ናብቲ መንቀራቅር ንስኣቲካ ካሊእ ጉዳይ እዩ ግን ኣብታ መንቀራቅር ንስኻ ኮንካ እውን መዋፅኦ ፀጋታት ኣለዋካ ተን ፀጋታት ንሰን ክጥቀም ዘይኽእል ሓይሊ ናይ ሕወሓት ሓይሊ ኣብ ጊዜያዊ ምምሕዳር ብፍሉይ ጊዜያዊ ምምሕዳር ጥዑይ ክኸውን ኢልካ ይትስበል ኣብ ክንዲ ዘላቒ ሰላም ምፍጣር ውዕሊ ስምምዕ ፕሪቶሪያ ብወገን መንግስቲ ፌደራል ይኹን ሕወሓት ንኸይትግበር በብወገኖም እናሰርሑ መፂኦም እዮም ሕዚ ድማ ሕወሓት ውዕሊ ፕሪቶሪያ ፈሪሱ እናበለ ይእውጅ ይብል መምህር አብርሃ ሃይለዝጊ ኣብይ ኣሕመድ ይኹን ሕወሓት ብተግባር ከም ትቅድም ለዝበልክዎ እናሸርሸርዎ እዮም መፂኦም ከይትግበር ናብ ኩናት ከምርሕ ዝኽእል ተግባራት እናፈፀሙ ሰላም ክሰፍሕ ዘይኮነስ ሰላም ተፈጠረ ናይ ኩናት ጠጠው ምባል ውዕል ፕሪቶሪያ ዝፈጠሮ ኩናት ጠጠው ናይ ምባል ስምምዕነት ዘላቂ ሰላም ከምፅእ እናሰፍሐ ምይጣት ፖለቲካዊ ዲያሎጋት እናተፈጠሩ ኣብ ዲስከሽን መሰረት ተገበረ ኣብ ዘተ መሰረት ዝገበረ ስምምዕነት እናፈጠርካ ዘላቂ ሰላም ክን ንምፍጣር
እናሸርሸርካ ببوغنكا بزي يكون بتي ناشر شركة مخد زنبرة خوينو قندما اوفيشالي هذه فوريسي لهم ديكليرز غورزلو زوج زلو دعوة حتيو بأفا وهو قال مبلم بتأفا قالت يزبال وهو قال مبلم فوريسي خوزلو اوار حقتي رميم هذا عندنا بيت مخرم صوع بعلم فوريسي لما واجه يليهم كفت بيت مخرم بعلم تمصيكو فوريسي يوم زلنا زلو ونياتو جزيام محداك تاشتلت وقرمي إذنورة بهذا تمارس زولنا يو كلتشان عصرت خلطن أقوم زمرسنا يا منجستي في سوي متيو تو وعلنا بريتيريا أبي أحمد دماغ زيادة قوي حق مخوار حق مخوار ينادس ناب ميليتري أوبريشن كايدو تجري يلوس لزنورة حق مخوار زلاد ما حق إسنان بهذا زلنا نهاتو ممرحي تجزأت خوينا مرات اب بوستبن بزي مقارنه بزي منو حنان سلازنره نزي ايو فريس كونسيستنت كوينو نزي افريس وا مصي بريتيريا نحنا نزي تقبلنا فريسنا تنيرنا نتو وعل بريتيريا كصابع زخل زي عند حقيقه كصابع تخل مخانا فريت تفصلنا خمونكا بقلسي قلسي ግን ድማ ኣብ ልዕሊ ግን ኣውጀብካ ማለት ነቱ ዲፕሎማቲክ ኮሚኒቲ አይ ሚን ነቱ ኢንተርናሽናል ኮሚኒቲ ብግልፂ ንሕና ኢና ፈስናዮ ፎሪሲ ንብል ዘለና ንሕና ኢና ኢሎም ኣዋጅ ኣውፅኦም እዩ ኣብየ ኣይኣወጀን ብተግባር እናሸርሸረ ይመፅእ እምበር ኣይኣወጀን እናሸርሸረ እናሃለየና ፈለጠስ ተኣዋጅ ግን ፈሪሳ ትብል ኣዋጅ ግን ካብ ትግራይ ወገን ክትመፅእ ይደልያ ምክንያቱ ዲፕሎማስያዊ ክስብ ክረኸበላ ስለደሊ ሻዕብያን ፋኖን ንትግራይ ንድሕሪት ንምምላስ እናሰርሑ ዝመፁን ዘለውን ሓይልታት እዮም ብምባል ምስ ሕወሓት ርክብ ኣለዎም ንዝበሃል ድማ ከምዚ ዝስዕብ የብርህ ናይ ህዝቢ ምሕራሽ ሸፊት ዘሎ ሓይሊ ብግልፂ ንትግራይ 100 ዓመት ንድሕሪት ክንምልሳ ኢና ዝብል ጭርሒዝ ተገስ ሓይሊ ናይ ሻዕብያ ሰራዊት ብግልፂ ዝዛረብዎ ዝነበሩ ድማ ናይ ውልቆም ኢለ ይሕስብ ናይቲ ስርዓት እዩ 40-50 ዓመት ከምቶ ንኣና ዓፃፂኹም ዓድና ዘፍረስኩምና መንእሰይና ንክስደት ምክንያት ዝኾንኩም ተኸተልኩም ፖሊሲ ንሕና ድማ ንኣና ዓፂኹም ዝሰርሕኩም ነዚኣ ዘለዋ መሰረተ ልምዓት ዕኒና 40-50 ዓመት ንድሕሪት ክንምልሰኩምና ብግልፂ ዝዝረብ ነይሩ ኣብ በየቤት ትምህርቱ ኣጋጣሚ ኮይኑ 2013 ዓመተ ምህረት ቲፕስ ዝጀመሮ ፕሮጀክት አይደነ ምፍጻም ውጽሕ እምበር ናይ ዳታ ምእካብ ዳታ ኮሌክሽን ስራሕታት ተሳቲፈ ነይረሞ ኣብ ብብብ ትምህርቱ ሻዕብያ ሰፊሩለን ነራ ቤት ትምህርታትን ሻዕብያ ዘፍረሰን ቤት ትምህርታትን ተጻሒፍ ዝነበረ ብግልፂ ዘርኢ ብጽሑፍ እዚ ተን ቤት ትምህርታት ተለሚፀን ዘለዋት ብምሉእ ሰኒዶም ኣርካይቭ ገይሮም ሞዲዮም ጽሑፋት ኣይፈልጥን ምክንያቱ ናይ ጄኖሳይድ ኢንቴንት ዘመላኽት ጽሑፋት እውን ስለነበረ ብግልፂ ዝጻሕፍ ዝነበረ ንድሕሪት ክንምልሰኩም ዝብል ዝነበረ ሓይሊ እዩ ሕዚ ትማን ንግሆ ንድሕሪት ክምልሰኩም እየ ኢሉ ብተግባር ዝፍክር ዝነበረ ጥራሕ ዘይኮነስ ብተግባር ዝገበረ ሓይሊ ሕዚ ኦቨርናይት ኣረኣይኡ ምልከትኡ ገምጋሙ ቀይሩ ንዓይ ሰናይ ዝሓስበለ ኢሉ ዝሓስብ ቆልዓ እንተሃልዩ ቆልዓነቱ ክቕበለሉ እየ መሰሉ እዩ ቆልዓ ምዃን ህፃን ምዃን ናይ ህፃን ኣተሓሳስባ ምህላው ንኣይ ህፃን ቆልዓ ኮይን ኩን እሞ ክዕሾካ ኣይክእለሉን ግን ኣይፈቕደሉን እዚ ቆልዓ ናይ ቆልዑ ትንተና ኢና ሻዕብያ ናይ ገምጋም ትሕተት የብሉ ማለት ገምጋሙ ጆኒ እንዲ የኮነን ካሊእ ጉዳይ ኮይኑ ኣና ናይ ገምጋም ግን ኣብ ገምጋሙ ዲፕ እዩ ሰፊሕ ገምጋም እዩ ዘካይድ ዓሚቕ ገምጋም እዩ ዘካይድ ዝሰፊሕን ዓሚቑን ዘካይዶ ገምጋም ድማ ብቐሊሉ ኦቨርናይት ዝቕየር ኣይኮነን ሻዕብያ ኣይ ሽምባር ድያ ናይ ትማሊ ንኩናት ዘእተዎ ገምጊሙ ዘእተዎ ምክንያት ክቅይር ናይ ቅድሚ 50 ዓመት 60 ዓመት ኣብ ልዕሊ ትግራይ ዝገምገመ ገምጋም ኣይቀየሮን ክቅይሮ እውን ኣይኽእልን ምክንያቱ ካብ ብናይ ባዕሉ ኣንግል እንተሪእናዮ ብናይ ባዕሉ ኣንግል ኮይና እንተሪእናዮ ብናይ ሻዕብያ ፐርስፔክቲቭ ኮይና ክንሪኦ እንተለና ሻዕብያ ብጣዕሚ ዓሚቑን ሰፊሕን ገምጋም እዩ ዘካይድ ትክክል ድየ ትክክል ካሊእ ጉዳይ እዩ ትገምጋም ኣብ ልዕሊካ ኣብ ልዕሊ ህዝቢ ትግራይ ዝገምገመ ገምጋም ንህዝቢ ትግራይ ዘቐመጦ መደምደምታ ኣብ ልዕሊ ህዝቢ ትግራይ ዘቐመጠ መደምደምታ ትክክል ድየ ትክክል ዘይግድስ ግን ድማ ብኩሉ ኣንፈት ርኡ ዝግምግሞ እና ዝድምድሞ ስለ ዝኾነ እዚ መደምደምታ እዚ ኦቨርናይት ይቕይሮ እዩ ሻዕብያስ ከማናስ ኮይሉ ሻለው ገምጋሚ ዝግምግም ኢሎም ዝሓሱን ድሕር ኮይኖም ንባዕሎም ኣብ ልዕሊ ድክመቶም እዮም ዝነግሩን ዘለው ህፃንነቶም እዮም ዝገልፁለይ ዘለው እዚ ለዋህነት እዩ ዘሴም ስትሩ ዊስ ፋኖ
هذه بايزوي ناي فتاويكا أي من ناي تلاقيها تلاقي فتاويكا يزول أنا يسمع معلم ناي تلاقيها تلاقي تلاقي مخن أي تقاوم سجم يولد ناي تلاقيها تلاقي مخن سجم يولد جندما فتاويكا جن كونه يخلد تلاقي ناي تلاقيها تلاقي أصل زخونة راح فتاويكا كونه يخلد إذا أبي أحمد راح أيود أمر بحني زول كايداون قبي مثلاً أبي أحمد بهالجانين أنا جانيني I know سيطان جانيني أنا زخونة جانين سألي أنا زخونة سيطان جنس بعلم مخنياتي الليل جانين فرحنا سيطان مسجع عبى علىك إمنة مسأني نوع علىك نوشتك كتري زي ميدلاين زي مخالني إمبار أجانن تقوى بنتلو أجانن تقوى أسم تلو نسخة كابزوم نيجانن تباسي أبصون رجيت كانسكا نوشتكا بدم بريئك ترديكان كابزوم نيجانن تباسي راح حلو ونتيل كان تكون كاب روحو كم تكلمر منهم سؤال كعين عمتي أجانن تي باس لو الكاد درجم الكان عند أجانن تباسي درجم الكاي يقتل ربع الكاي يقتل كوميس جبر زلوا مينيمم بروجرام بايزو بقلسي استنصر كسمع مينيمم بروجرام كيلن ولا مستو نايوش تعدز بهذا زلوا يا فانو نايوش تعديو شيء مست نايوش تعدي متحوار سجم زي كل خليو جن أنتي تدريكا أنتي بهال مينيمم بروجرام خاتم مع ذلك أتليسكو كرر كذا المينيمم بروجرام نحوار بسلطديو استراتيجيو سلطوا على نولندو ولا تسلطاوسي أفتو تما ديسكاس كوينهم بنصر بورقة تقمطو نهزون بنصر كنقر زخولو استماياتو استحفنا قرب يمنا أبيلن بلا كوينا نزلنا أبيلن بلا كوينا نوقع زلنا ولا مستناش عبيات بهذا زلو أنا كم زلنا حارتها وتصرح فتام زبال واحد قا تنحي واحد سرس فتام تحزل له جوجل درس إن تعرف زلنا جوجل نايدرس إن جوجل سرح فتام واحد وون ديسكاس كم زي جوار زلنا حارتها ديسكاس يجرب من كم صدقون عيفلت تنزل سرح فتام زلل جوجل يحزي مس شعبية صندة فتيرة زلزلنا ممهر أبرها حيلزجي انتقتل كاب كينات النترفو نجاريلن سلازي كجل حوحات بتدقاقامي اتاقامد تبت إسايان نابلة زوجو زلو مجلتي تخكل كم زي كونن دحر كينات نابدر الدر كاب متاو حزي اتازلا زت أبابت ممارتي متقاميو كبل حسابو يقلت هذا زو تعطي يزل هزرها دقاقي مكافتو بتو ناي بزوجة ناي مرحنا زلزلنا ناي جل درس إن عالي دقاقي من مجلسهم كم زوجوا دقيم تبتيس آيات أجمد عز آيات اللي مزل فازلو عز آيات تبتيس آيات زل أنا أملو عز آيات وود معات عن فتاة قاطي ميو تشراشيرو إيو معات زي مسمع مالت زي متأمن تفطير إيو قدوي لا يهلن حزي يوم زيرو تعز آيات تبتيس آيات تلك تتعز آيات تبتيسان تسعينا إلسيات بناتيات متصل نخينات كمو سعين تبتيس آيات حريل كاسين نخينات كمو تدالي خارجة نخينات كعود دقامو بصرخة أو كينات عوت اللي ديو ولا نحر أسفح بالنار إناي عوت ولا حيل تزهلو كابو عوت يلي نكو كينات هيد كابو بدردر زي زازن بنغوسيشن بديالوج زي زازن كيناتكو دقنا كينات يزولب therefore أنا ولا كينات تجميرو زيشان زتقود أي قودا مالت أو كينات قد تتعامل بعد يلزل لوز يوكينات تيغا أخذ تقودا زخون هون حيل ميزان كل لوزر ولا ندخونه جن حيل ميزان حش زل حيل ميزان ميليتار حيل ميزان زلوا أيو جين غير نولمو سوينا بتلهم دمر جين كواي غيرن مع كسارة يوسحوه زخون هون زخونه يكون لوزر يكون جين زغير أكن أمود داتو تركيزات أطمار زي ظرف حزت تسعات بلايا كامل مود حركينات دردر كم تلومد كم تنفلطنا دردر كاملتا حزي ولا تزعريا زتولا شوت عريا تجمالقت زلاتا بايتا أفتات تجمالقت بايتا كاب تجمالك كانوا كنات أتيها ريو تجمالقت شوكيو أو تشكا هون كخاوت ميت أفتات تجمالقت زلا بايتا هون كفيل كاب من ميات حزون عصو إلي أمن أنا كاب أخسماويان مراخبة حفاش نايز ساعات زيناتات كتكتاتلو تنحكم نمكتتالكم نمسكن مزتلفو مدواتنا سناي جزي